ኣብ ሞንጎ እትዕሙር ወደብ ሓንቲ ኮንቴይነር ንኣዋርሕ ከይተኸፍተት ተሪፋ ነይራ። ኣብ መወዳእታ ጉምሩክ ኣሜሪካ ምስ ከፈቶ ኣብ ውሽጡ ዝረኸብዎ ንኹሉ ሰብ ደንፂዎ። ኣብቲ ኣብ ኣሜሪካ ዝበዝሐ ጽዑቕ ኣፍ ደገ ባሕሪ ዝኾነ ወደብ ሎስ አንጀለስ ኣብ ነብሲ ወከፍ መዓልታት ኣሽሓት ኮንቴይነራት ይራገፍን ይጓዓዝን። ምስ ናይዚ ግን ኣብ መንጎቲ መወዳእታ ዘይብሉ መስርዕ ሳንዱቕ ሓፂን ሓደ ዝመረተ ሰማያዊ ኮንቴይነር ኮፍ ኢሉ ነበረ። ንልዕሊ 3 ወርሒ ኣብቲ ቐጽሪ ሰቑኢሉ ተደርቢ ነበረ። ክሓትት ዝመጸ ሰብ ኣይነበረን። ሰብ መዚ ወደብ በተደጋጋሚ መዛግብቲ መራኽብ ይምርምሩን ምስቲ ኣብቲ ሰነዳት ተዘርዚሩ ዘሎ ናይ መጓዓዝያ ኩባንያ ክራኸቡ ፈቲኖም እኳ እንተነበሩ ነብሲ ወከፍ መሪሕነት ግን ናብ ዕፁ መገዲ ተቐይሩ። ዝተመዝገበ ኣድራሻ ኣይነበረን። እቲ ወረቓቕቲ ድማ ብዘይወሃሃድ ተመሊኡ ነበረ። ኣብ መጀመርታ መብዛሕትኦም ካልእ ዝተረስዐ ጽዕነት ጥራይ ምዃኑ ገሚቶም እኳ እንተነበሩ እቲ ናይ ምኽዛን ግዜ ኣዝዩ ምስ ተዘርግሐ ግን ጉምሩክ ኣሜሪካ ነቲ ኮንቴይነር ንምርመራ ክኽፈት ኣዘዘ። ጉጅለ ተቆጻጸርቲ ፌደራልን ሓለፍቲ ጸጥታ ወደብን ብቕልጡፍ መጺኦም ናብ ውሑስ ዝተፈልየ ቦታ ኣገዓዝዎ። እቶም ከበድቲ ሓጺናዊ ማዕጾታት እናተኸፍቱ ኸለዉ ማዕበል ጥሉልን ረሳሕን ኣየር ሰሓበ። ኣብ ውሽጢ ከምቲ ኣብ ቀጥዒ ጉምሩክ ዝተኣወጀ ኣብ ጥቕሚ ዝወዓለ ኤሌክትሮኒክስ ኣይነበረን። ኣብ ክንድኡስ ብጥንቃቐ እተዓሸገ ዓሰርተታት ሳጹናት ዕንጨይቲ ብዘይ ጽፉፍ ቅርጺ ኣቀማምጣ ተደራሪቦም ነበሩ። እታ ቀዳሚት ሳንዱቕ ምስ ተኸፍተት እቶም ተቆጻጸርቲ ብምግራም በረድ ኮኑ። ኣብ ውሽጢ ብጽኑዕ ዝተዓሸጉ ጥቕላላት ጥረ ገንዘብ ዶላር ኣሜሪካ፣ ዩሮ፣ ናይ ሜክሲኮ ፔሶ ኩሎም ተጸቒጦም ብርስሓት ዘይኣትዎ ፕላስቲክ ተጠቕሊሎም ነበሩ። እቲ ዝቐጸለ ሳንዱቕ ብወርቂ ዘንጸባርቕ ነበረ። ነብሲ ወከፎም ድማ ካብ ኣህጉራውያን ባንክታት ዝመጸ ማሕተም ተገይሩሎም ነበረ። ኣብቲ ጸልማት ኩርናዕ ናይቲ ኮንቴይነር ድማ መርመርቲ ቅድሚ ዓሰርተታት ዓመታት ከም ዝጠፍኡ ዝተገልጸ ኣልማዝ፣ ክቡራት ሰዓታት ዋላውን ጥንታዊ ስእልታት ዝሓዙ ንኣሽቱ ሳጹናት ረኺቦም። ናይ መጀመርታ ግምታት ጠቕላላ ዋጋ ናይቲ ዝተረኽበ ኣማኢት ሚልዮናት ዶላር ከም ዝኾነ ይሕበር። ናይ መጀመርታ ግምታት ጠቕላላ ዋጋ ናይቲ ዝተረኽበ ኣማኢት ሚልዮናት ዶላር ከም ዝኾነ ይሕብር። ብኡ ንብኡ ኸዓ ምሉእ እቲ ወደብ ተዓጽወ። ክኢላታት ጸረ ዘይሕጋዊ ምስግጋር እዚ ሓደጋ ከም ዘይኮነ ቀልጢፎም ደምዲሞም። እቲ ዝተደርበየ ኮንቴይነር ኣካል ናይቲ ዝተራቐቐ ኣህጉራዊ ስርሒት ገበን ምንባሩ ብንጹር ይርአ። ብርግጽ ሓደ ሰብ መደብ ኣውፅኡ ነይሩ፣ ግን ከኣ ብዘይተፈልጠ ምኽንያት ኣብ ቀጻሊ ምክትታል ዝፈሸለ ውዕል ወይ ካብ ውሽጡ ዝፍጸም ክሕደት። እቲ ኮንቴይነር ድሕሪት ተሪፉ ነይሩ ክብሎ ዝደፈረ ሰብ ኣይነበረን። እዚ ርኽበት ብቕጽበት ሃገራዊ ርእስታት ሒዙ ነዊሕ ከይጸንሐ ድማ ድምፂ ኣልቦ ስንቂ ወደብ ሎስ አንጀለስ ዝብል ስም ረኸበ። ድሕሪቶም ዝሑላት መናድቕ ሓጺን ዘይስሕብ ዕድል ጥራይ ዘይኮነስ ሓደ ካብቶም ኣብቲ ክፍለ ዘመን ዝነበሩ ደፋራትን ሓደገኛታትን መርበባት ዘይሕጋዊ ምስግጋር ንምፍታሕ ዝሕግዝ መፍትሒ እውን ነይሩ። ብኻ ኣነ ረኺበዮ ዶ ትብሉ ኣለኹም? ንስኹም እንተትረኽብዎ ኸ እንታይ ምገበርኩም? ሓሳብኩም ኣብ ኮመንት ንገሩና። ብምክትታልኩም እናመስገና እዛ ዛንታ እንተፈቲኹማ ላይክ ምግባር ከምኡውን ነዚ ቻነል ሳብስክራይብ ምግባር ኣይትረስዑ። ኣብ ዝቕጽል ዛንታ ዳግማይ ክሳብ ንራኸብ ሰላም።